أبز عالم زي تسمع عنبر زي تجبريلن زبل مسلا أبز تفعلالي وانات دقاقيمنا إلنا ينسمعنا نقون انتو قنا جلزان تاتات ني عينتي تمزو نبروهم سبات مؤمانهم زي شقرو نسمعتهم زي دنسون زسلمو من كم مخان حليفهم يومرو ودسب قرص خبز خلنا علي تحسو يهلوم لومون من سفري كان مرحتان نقبرو وقع خلصني نايلوم على ناقن ناي كاب چكانه كله زبقاسي چكانه كاب بدع كله زخفة بدعه بتوم چكانات كيترفو كسمعو زسكعكعم زانتا آري مننتن تسألالن ناخن دسس زانتاتي بسقا سب بعالاتو زخبر كاب نابطعي نابسولو زغرب مرح حانتي نقستا هاجر ريبابليك ماكل أفريكا زانتاتي مسدمهم جوام بدل بوكاسا Centrafrique, au berceau des Bantous, reprends ton droit au respect à la vie. Longtemps soumis, longtemps brimé par tous, mais dès ce jour, brisons la tyrannie. جوام بدل بوكاسا سب العر زمن جوان بدل بوكاسا كم ديكتاتر ناي ماكلاي ريبابليك أفريكا زانتا سسعن چكانن تراي زيكونه زانتا بمانم كاله مرح أفريكا موادادر تزيركبو تقوم حزناي زبلص مغبنعاي زبلص هنصانعاي زصبقاوي زرازرنعاي زمللي بوكاسا كابز بحرو زنقلق يكون ايترفن 17 نستي ماليا زيبلن وشماتاتن بوقع زامنلهم 62 قلعو زفري بغطع المحجبجبن تبايو ذكر بدل بوكاسا سقا سب مبلعون كأن علاقوتي لكع كم زغنا كلمة 100 عامتات أبي إسران قلتن لكاتيد شحنت شعات 220 حدن كابتهم حلقاني حانت عدد نبرو 10 تخلط ولدا زفري أبو ميندنغو بوكاسا توليدو أبو ميندنغو كما حلقان هاي تاقت أرمتن نتا أبتخبا بزنبرة ناي جزايت هاجر فرنساي ناي عدنا خبانياتات زخونا أقل تسرحتنياتات بب جيزيو كقبرو نبرم حدا وانجن حدا نبي نزم زمزان نفرنسا زوهاب قدر شغلتن كوك أرزو رأى 5 رأي نقرمو أبوي ميندنغو أنا كابزا محادرو هزبي نعاكم بناس أزوغل قلو سرحتنياتات أي هبن إلوم أنصار مجزات فرنسا تقامو بزد ما نعبفت إركاتب هايلوم بسنسلة تأثيرهم كاب عادم بموساد أب مبكس تبهالت كتما أب أفتق بيت صحفة محدار كالوتنهم مهارو بمبال سب آكيبهم كتكتهم قتلوهم أيز أنحتن أدو بوكاساون بتي بعد اندقا بمخسارها زورة أدر رعتباساجة نبسا أطفت إذا غلت تفتس أمتا زدما نهيوت بوكاسا كساب مودا تحلفتو زغاد سأله عمي أبسلا فتره بدحر زبيتو سبو نابتا أبت جيزيتي ببيت خرسيان زوهاب زنبرة تمرتي نخقسم ناب بيت تمرتي جيان دار كامز قبوه أب اوان تمرتو نايكو أمك فرنساي مصنعيت مصحف حلفو كل من سيطاتو وقع سبحة قنين كبل أزرعي ممهاران دما باسم دراسة مصحف جيان بدل إلهم كسوعو وجمرو بو بيلو إزسم مسوعي خون ترفه نايكا لاي درجات مرتو مستازمة بمخرع بحقو تدفيو ناب سراويت فرنساي تترنفه بوكاسا مستراويت فرنساي كوينو أبكا لاي كوينات عالمن وق إندو چاينان وي فيتنام بزر آيو جغننت مدالية دحر مدالية تسلمه إز سلمات أزي أبكا لاي كوينات عالمن كوينات فيتنامن أب عودو كوينات بزر آيو جغننت 10 ناي كبر مدالياتات كسلمن كله كابز قليو بحاقر فرنساي زوهاب زلع على الليشانات كم ليجون دي أونر كخوا دقورين يركبوهم ناسنت هاقورو زي ترف مسكونه بوكاسا كابتن 17 عامتات زغلغللو سراويت فرنساي ناي كابيتان معرك حيزو تفانيو نتي قداماي بريزيدنت هاجر ريبابليك ماكلاي أفريقيا زخون دافيد داكو نمحقاس ناب هاقورو تملسه أو سراويت مكلخال ناي تهاجر ناي مقامتو الأخو تواهيبوه أب حصير جيزي حموش شميتي أبالا زلوه سراويت كهانس بقعه دحر 3 عامتات أب 4 عامتو ناي تحموش شميتي أبالا زنبروه سراويت مكلخال سنترال أفريكان ريبابليك أزاز خون تشمه نغوس بريزيدنت جيان بدل بوكاسا ناي ماكلاي أفريقيا كالاي بريزيدنتي ناي مجمريا بريزيدنت دافيد داكو نبره دافيد داكو نبوكاسا حابو سلطان جن حونت بيتسبن عركنتن سلازي تفلي بوكاسا سالا بيتسب مقانستو حبو ناي أزاز سراويت معرقو ناي حابو منقسن مقمطال تتقملو
ፕሬዚደንት ሓቡ ዳቪድ ዳኮ ኣዛዝ ሰራዊት ገብሮን ከሎ እሙን ሰብ ዝረኸበ መሲልዎ ከም ዝኾነ ኣይጠራጥርን። እንተኾነ ካብ ግዜ ናብ ግዜ ናይ ተቃውሞን ዘይምእዛዝን ባህርያት ከርኢ ጀመረ። ኣብ ሰራዊት ፈረንሳ ኣብ ጎኒ ጀነራል ሻዶጎል ተሰሊፉ ክሳብ ማዕረግ ካፒተን መብፅሑ ን20 ዓመታት ኣብ ወፃኢ ሃገራት እናነበረ ተመክሮ ምቕሳሙ ናብ መሳልል ፕሬዚደንትነት ንኽሓኩር እኹላት ምኽንያታት ከም ዝኾኑ ለኣመነ። ናይ ፕሬዚደንትነት ስልጣን ናይ ምምዛዕ ጥሙሕ ከም ዘለዎ ክጋለጽ ዝጀመረ ንፕሮቶኮል ዘለዎ ህንጥዩነት ምስ ተረኣየ እዩ። ቦካሳ ናይ ኮረኔልን ውግእን ስልማታቱ ይድርድር እሞ ፈቆዶ ኣደባባይ ሒዝዎ ክዘውር ደስ ብሎ። ብፍላይ ፕሬዚደንት ኣብ ዝመፀሉን ካሜራ ዘቕረባሉን ግዜ ንኹሎም ቀዲሙ ኣብ ጎኒ ፕሬዚደንት ንምቋም ዝርአዮ ጉያ ብዙሕ ግዜ ምስ ኣዋሃቲ ፕሮቶኮል ኣብ ግጭት ከኣቱ ገይርዎ እዩ። ካብ ናይ ፕሮቶኮል ምቅዳም ሓሊፉ ናይ ፕሬዚደንትነት ስልጣን ንምሓዝ ውዲት ዝኣልም ምዃኑ ኣባላት ጸጥታ ንፕሬዚደንት ዳቪድ ዳኮ ነጊሮሞ ነበሩ ይበሃል። እንተኾነ ግን ፕሬዚደንት ዳኮ ቦካሳ ማዕረካ ምድርዳር ዝሓልፍ ድሌት የብሉን ኢሉ ርእይቶም ኣዋደቆ። ከም ተሓሰብካ ኣይከውንን። ሸለልትነት ዳቪድ ዳኮ ዋጋ ኣኽፊሉ ዝናዓካየት ንሰካ ከም ዝብልኦ ቦካሳ ንሓቡኡ ካብ ስልጣን ፈንገሎ። ኣብቲ ግዜ እቲ ንሃገረ ማእከላይ ኣፍሪካ ሪፓብሊክ ዘመሓድር ዝነበረ መንግስቲ ዳቪድ ዳኮን ሚኒስተራቱን ብብልሽውና ዝተቐመጡ ነበሩ። በዚ ድማ ናይቲ ሃገር ኢኮኖሚ ክወድቕ ደባታውን ብደቡብ ደገፍቲ ልሙምባ ብምብራቕ ብዕጡቓ ተጋለልቲ ኣንያና ብተደጋጋሚ ተደፍረ። በዝን ዝኸምዝን ተዋጢሩ ካብ ፖለቲካውያን ሓይልታት ዝመፁ ጸቕጢ ክፃወር ዘይከኣለ ብዳቪድ ዳኮ ዝምራሕ ውድብ MESAN ኣቓልቦ ህዝቢ ንምጥምዛዝ ኣብ ወፃኢ ጉዳያት ካብ ጽልዋ ፈረንሳይ ወፂኡ ንምስራሕ ከም ዝከኣሎ ንምርኣይን ንእግረ መንገዱ ድማ ወዲቑ ንዝነበረ ቁጠባ መሳለይ ዝኾነ ሓገዝ ንምርካብ ገጹ ናብ ቻይና ኣዘረ። ቻይና ሃገር ዝግምግሙ ልኡኻት ድሕሪ ምስዳዳ ተቓላጢፋ 20 ሚልዮን ፍራንክ ሓገዝ ንመንግስቲ ዳቪድ ዳኮ ሃበት። እዚ ምሕዝነት ዳኮ ምስ ቻይና ግን ፈረንሳ ንዳኮ ዝትክእ ካለ መራሒ ቁሊሕ ክትብል ምኽንያት ኮነ። ዳኮ ኣብ ልዕሊ ቦካሳ ዝነበሮ ምጥርጣር ምዛየደ ብስራሕ ምኽንያት ኢሉ ንቦካሳ ናብ ፈረንሳ ለኣኾ። ቦካሳ ፈረንሳይ ምስ በፅሐ ግን ዳኮ ቦካሳ ናብ ሃገሩ ንኸይምለስ ከልከሎ። ቦካሳ ንፈረንሳውያን መሓዝቱን ኣብ ሰራዊት ዝነበሩ ብፆቱን ተጠቂሙ ናብ ሃገሩ ንኽምለስ ኣብ ልዕሊ መንግስቲ ዳቪድ ዳኮ ጸቕጢ ክሕይል ጀመረ። ኣባላት ሰራዊት ዝገበሮ ጸቕጢ ብፍላይ ድማ ፕሬዚደንት ሃገረ ፈረንሳ ነበር ሻዶጎል ናይ ኩናት መቃልስተይ ዝነበረ ቦካሳ ብኸምዚ ኣገባብ ክትሓዝ ኣይደልዮን፣ ብቐጥታ ናብ ሃገሩን ስልጣኑን ትመልሶ ኢሉ ንዳቪድ ዳኮ ብዝሃቦ መጠንቀቕታ መሰረት ኣብ ጥቅምቲ 1965 ቦካሳ ናብ ሃገሩን ናይ ኣዛዝ ሰራዊት ስልጣኑን ተመልሰ። እንተኾነ ኣብ ዝቐጸለ ኣዋርሕ ኣብ መንጎ ክልቲኦም ዝነበረ ምክራር እናዓረገ ብምኻዱ ዳቪድ ዳኮ ምስጢር ኢሉ ንቦካሳ ካብ ስልጣኑ ክቕይሮ ደለለኹ ብምባል ምስ ዓበይቲ ዓዲ ባበንጋዊ ዝተዛረቦ ናብ እዝኒ ቦካሳ ብምብፅሑ ሃገር ንኽልቲኦም ክትፀውር ከም ዝፀበበቶምን መን ቀደመ እምበር ሓዲኦም ከይጠፍአ ድቃስ ከም ዘየለን ኣጋለጸ። ማእከላይ ኣፍሪካ ሪፓብሊክ ናጽነት ድሕሪ ምውፅኣ ኣብ 6 ዓመታ ዱራ 1 ዓመት መብዛሕትኡ በዓል ስልጣን ናይቲ ሃገር ፈቆዶ ዲስኮታ ተዕንድር። ፕሬዚደንት ዳኮ ናይ ሓደ ካብ ሚኒስትራቱ ሕርሻ ንኽርኢ ካብ ርእሰ ከተማ ወፂኡ ነይሩ። ኮሎኔል ቦካሳ ነዚ ኩነታት ኣንቢቡ ቀሚሩን ተንቲኑን ኣብ ዱራ 1 ዓመት 1966 ምስ ተሓባባሪኡ ሻምበል ኣሌክሳንደር ባንዛ ኮይኑ ተንኮል ብምእላም ኣብ ፋለመይቲ መዓልቲ ናይ 1966 ስልጣን መንጢሉ ተቐመጠ። ቦካሳ ኣብ ኩብ ፕሬዚደንት ዳኮ ካብ ዝነበሮ ኢዱ ሒዙ እግሩ ኣሲሩ ክዳኑ ገፊፉ ኣምፂኡ ኣብ ጸባብ ናይ ሲሚንቶ ሸላ ዓሸጎ። ማንም ከይርዮ ሓለውቲ ከይተረፉ ሓንቲ ቃል ከይዛርብዎ ከልኪሉ ድሕሪ ምጽናሕ ድሕሪ ገለ ግዜ ባዕሉ ኣሲረ ኣለኹ ኢሉ ተዛረበ። ብርግጽ ቦካሳ ንናይ ቅድም ፕሬዚደንት ዘይምቕታሉ እንዳሓኒባ ነይሩ ትብሉ ትኾኑ። እንተኾነ ን3 ዓመታት ካብ ሰንሰለት ከይፈትሐ ክዳውንቱ ከይቀይረ ሓንቲ ቃል ዛረቦ ዘይብሉ ምጽንሑ ናይ መከራ ልዕሊ ሞት ሙማት ከም ዝሓለፈ ይገብሮ። መራሕቲ ኣፍሪካ ልክዖም ዝሓለፎም ገበርትን ሓደግትን ወሰን ብዘይብሉ ስልጣን ኣራጢጦም ንህዝቦም ናይ ሞት መልእኽተኛታት ኮይኖም ከህልቑ ነቢሮም እዮም። በደል ዕዮ ዝበሎ ህዝቦምን በብግዚኡ ካበይ ዝተቐመጡሉ መንበር ፈንጢሩ ምስ ደርብየሚ
ንቦካሳ ናይ ጭካና ኣርማዝ ገበርናዮ ብሩይ ዝቐትል ኣበዳ ኣባይ ዝዓብድ ብምዃን ዳ እምበር ብስቱር ብዝፍጽሞ እከይ እንተ ዝምዘኑስ ካልኦት ኣፍሪቃውያን መራሕቱን ካብኡ ዝሕሽም ምኾኑን ሃፀይ ፊልድ ማርሻል ጂን በደል ቦካሳ ጂን በደል ቦካሳ ማለት ካብ 1966 ክሳብ 1979 ዓመተ ምህረት ን13 ዓመታት ዝኣክል ናይ ሃገረ ማእከላይ ኣፍሪቃ ሪፐብሊክ ፕሬዚደንት ንጉስን ጠቕላላ ኣዛዝ ሰራዊትን ዝነበረ እዩ። ቦካሳ ብዕልዋ መንግስቲ ስልጣን ምስ ሓዘ ካብ ኮረኔልነት ብቕፅበት ጀነራል ኮነ። ስልጣን ምልክን ክሕወሶ ሹመት ኣይግድቦን እሞ ብዙሕ ከይጸንሐ ፊልድ ማርሻል ኮይኑ ኣለኹ ኢሉ ንህዝቡ ነገረ። ቁሩብ ቀኒዩ ምእንቲ ህዝቢ ማእከላይ ኣፍሪቃ ክብል ታሪክ ዘሰከመኒ ከቢድ ጾኑ ምስካም ብፍቓደይ ናይ ዘንቲ ዕለት ፕሬዚደንት ኮይነልካ ኣለኹ እሞ ህዝበይ ደስ ይበልካ ኢሉ ንህዝቢ ኣወጀ። እዚ እውን ማዕቆኑ ኮይኑ ስለ ዘይተሰምዖ ስልጣን ካብ ዝሕዝ ኣብ 10 ዓመቱ ሪፓብሊክ ዝበሃል ነገር የለን ዘድልየኩም ኣይኮነን ካብ ሎሚ ንኔው ሃገርና ንጉሳዊት ንጉሳ ድማ ኣነ ባዕለይ ኮይኑ ኣለኹ እሞ ህዝበይ ደስ ይበልኩም ኢሉ ነጋሪት ኣንፈሐ። ቦካሳ ዝደልዮ ዛረብ እምበር ናይ ህዝቡ ሓሳብ ዘዳምፀሉ የእዛን ኣይነበሮን። ህዝቢ ዝተፈጥረ ዝተባህሎ ክሰምዕን እሺ ኢሉ ክእዘዝን እምበር ርእይቱኡ ክስምዕ ዝተፈጥረ ኣይመስሎን ነበረ። ህዝቢ ክዛረብ ከም ዝኽእል ንፈለማ እዋን ዝተዛረበ እኳ ተርኡ ኣኺሉ ውርደት ኣረኻኺብሉ እስሪ ቤት ኣትዩ ናብ ፍርዲ ድሕሪ ምቕራብ እዩ። ከምዚ ዓይነት ባህሪ ናይ ኣፍሪቃውያን መላለይ ሕላገት ኮይኑ ካብ ስልጣንን ክወርዱን ክእሰሩን ተጣበቕቲ መሰል ህዝቢ መሲሎም ክቐርቡ ተደጋጋሚ ድራማ ኮይኑ ይረአ። ብርግጽ ኣብ ግዜ ቦካሳ ሰላም ነይሩ ጽጋብ ነይሩ ዝብሉ እውን ኣይሰኣኑን። ግን እዚ ጥራይ ንህዝቢ ጥቕሚ ከምፅእ ኣይክእልኒ ዝብሉ ሰባት ይበዝሑ። ኣብ ናይ ቦካሳ ናይ መጀመርያ 2 ዓመታት ስልጣኑ ካብቶም ፈለምቲ ግዳያት ቅትለ ዝኾነ ምስኡ ተማሳጢሩ ዕልዋ መንግስቲ ዝገበረ ብጻዩ ካፒተን ኣሌክሳንደር ጋንዛ ነበረ። ልክዕ ከም ቦካሳ ምስ ሰራዊት ፈረንሳ ነዊሕ ዓመታት ዘገልገለ ባንዛ ቦካሳ ንውልቃዊ መዓላ ዘውፅኦ ወፃኢታትን ዝኽተሎ ሜላ ኣመራርሓን ምውሓጥ ኣብይዎ ነቐፌት ኣብዝሐ። ዕልዋ መንግስቲ ንክገብር ተዳልወ። እንተኾነ ዕልዋ መንግስቲ ክገብረሉ ኣብ ዝተቖፅረ መዓልቲ ሓደ ካብ ተሓባበርቱ ተኸድዐ እሞ ኢድ ከፈንጂ ተታሕዘ። ካብኡ ንኔው እሞ መፍቶ ቦካሳ ኮነ። መለጋግቦ ዕፅምቱ ክሳብ ዝፈላለ ተቐጥቂጡ መምሃር ንክኸውን ናብ ፈቐዶ ወታደራውያን ማዓስከራት ተጎቲቱ ሞተ። ቦካሳ ብድሕሪዚ ማይ ቀጠነ እናበለ ዘህለቆም ዜጋታት ኣእላፍ ኮኑ። ቦካሳ ተቓጻፂ ዘይብሉ ስልጣን ምስ ሓዘ ብዙሓት ሕጋጋትን ኣዋጃትን በተኸታተል ኣውፅአ። ካብ 18 ክሳብ 55 ዓመት ዘለዎ ዜጋታት ወዲ ይኹን ጓል ከይፈደየ ስራሕ ከም ዘለዎም እንተዳእዘያ መስኪሮም ክቕፅዑን ክእሰሩን ሕጊ ኾነ። ከመይ ገይሮም ስራሕ ረኽቡ ዝብል ሕቶ ግን ንቦካሳ ጉዳይ ይነበረን። ብመሰረት ናይቲ ሓድሽ ሕጊ ምልማን ኩልኩል ክኾኑ እንከሎ ብስርቂ ዝተጠርጠረ እዝኑ ይቕረጽ። ብዙሓት ናይቲ ግዜቲ መንእሰያትን ኣግባዝን ሽዑ ብስርቂ ተጠርጢሮም የእዛኖም ዝቐልጹ ክሳብ ሎሚ ኣብ ፈቐዶ ኣደባባያት ምልክት ጭካነ ዘመነ ቦካሳ ንኸይርሳዕ ዘዘኻኽሩ ንክመስሉ ተውዛሕ ክብሉ ይረኣዩ። ቦካሳ ብተቃውሞ ዝጠርጠሮም ይኹን ወይ እውን ንምርኣዮም ዝጸልኦም ዘበለው መጀመርያ ቆርቦቶም ክሳብ ዝቕለጥ የዕፅምቶም ክሳብ ዝሰባበር ይቐጥቅጦም እሞ ንሱ ምስ ወደእ ይቐትሎም። ብፍላይ ንለማኖ ካብ ሄሊኮፕተር ዘጽዒኑ ካብ ህዋ ናብ ማእከል ቀላይ እናወርወረ ቀለብ ሓራግፅ ገበሮም ይበሃል። ሓደ ግዜ እውን ቦካሳ ንባዕሉ ኣብ ምቕጥቃጥ ዜጋታት ተኻፋሊ ይኸውን። ብስና ሓርማዝ ብዝተሰርሐ በትሩ ተሃኑ ክሳብ ዘውፅእ ሓሪሙ ምስ ወደአ ንሓለውቱ ቀጽልዎ ኢሉ የዋፍር። ትእዛዙ ገና ካብ ኣፉ ወፂ ከይወደአ ድማ ዓጀብቱ ተረኦም ይጅምሩ። እቲ ሰብ ብብዝሒ ምቕጥቃጥ ሓለዋቱ ክሳብ ዘጥፍእ ምስ ተገብረ ተወሲዱ ይርሸን። ሓደ ግዜ ኣብ ተቕትለት እውን ቦካሳ ንባዕሉ መራሒ ኮይኑ ከምሳተፍ ኣብ ፍርዲ ቤት ተመስኪርዎ እዩ። ቦካሳ ናይ መጀመርያ ግዳዩ ዝገበሮ ንሓደ ካብ ሚኒስተራት ዳቪድ ዳኮ ኮይኑ ናብ ኣፍ ሞት ክሳብ ዝበፅሕ ቀጥቆጦን ኣቐጥቅጦን። ዝገርም ብወግዒ ዝተነግረ በደል ናይቲ ሚኒስተር ቀደም ኣብ ስልጣን እንከሎ ንሰራዊት ዝግባእ ክብሪ ይህብ ኣይነበረን ዝብል ኮነ። ንሓላፊ ፀጥታ ዝነበረ ኣሳቂ ቀተሎ። ንናይ ቀደም ፕሬዚደንት ነበር ዳቪድ ዳኮ ን3 ዓመታት ኣብ ማሕቡስ ክሳቀቅ ወሰነሉ። ፖለቲካውያን እስራት ምሸት ክቕጥቀጡ እንከለዉ ድምፃውያቶም ንየእዛም ቦካሳ ፍሳሃ ዝህብ ሙዚቃ ነበረ።
ሰይፈ ቦካሳ ብፖለቲካን ዝጠርጠሮም ጥራይ ትውዕል ኣይነበረትን። ንኣብነት ብጥቓ ቦካሳ ዝነብረሎም ኣባይቲ ተወዝ ምባል ናብ ሞት ዘብፅሕ በደል ነበረ። ካብ ዝተረፈ ቦካሳ ፖለቲካ፣ ቤት ጽሕፈት፣ ምሕደራ ሃገር ዝብሉ ጉዳያት ዘይብርህዎ ግዚኡ ኣብ ረኣዩ ለይስምዑለይ ምባል ስልጣን ዝፈጠረሉ ሓይልን ሃብትን ኣብ ምስትምቓር ጽሙድ ነበረ። ቦካሳ ማዕረግ ኣብ ርእሲ ማዕረግ ደራሪቡ ምውሳድ ዘርክቦ የብሉን። ናብ ህዝቢ ኣብ ዝቐርበሉ ግዜ ስሙ ብዘይፍለጥ ማዕረጋት ተሰሊሙ ሓጨልጨል እናበለ ምኻድ ይብርሆ። እቲ ዝገርም ነዞም ንሱ ማዕርገይ እናበለ ንነብሱ ባዕሉ ዝሰለሞም ኒሻናት ንምስቃል ተባሂሉ ክዳውንቱ ብፍሉይ ትእዛዝ ይስራሓሉ ምንባር እዩ። እንተኾነ ኒሻን ረኺቡ ማልያ ሓቲሙ ንጉስ ኣቢሉ ክነሱ ገና ዝግብኦ ዝና ዝረኸበ ስለ ዘይመስሎ ማልያ ዘይብሉ ቤት ትምህርትታት፣ ሆስፒታላት፣ ክሊኒካት፣ ስታዲየም፣ መንገድታት፣ ናይ ልምዓት ፕሮጀክትታትን ሕሉፍ ሓሊፉ ንዩኒቨርሲቲ ከይተረፈ ብስሙ ክጽዋዕ እናገበረ ዝነብር ጽጋበኛ ኾነ። ተምሃሮ ዝመሃሩሉ ጥራውስትን መጽሓፍን ናይ ገበር ስእሉ ብናይ ቦካሳ ስእሊ ክቕየር ተገብረ። ቦካሳ ኣብ ፈቆዳ ሃገራት እንክኸይድ ዝግበረሉ ናይ ኣቀባብላ ስነ ስርዓት ይምስጦ ስለ ዝነበረ ወተሃደራት ናይ ካልኦት ሃገራት ብወተሃደራዊ ሰላምታን ክቕበልዎ ዘላደቐ እትህቦ ደስታ ንምስትምኻር ፈቆዳ ሃገራት እናኸደ ብዙሕ ግዜ ንዓለም ዜርዋ እዩ። እዚ ክገብር እንከሎ ግን ምስኡ ዝገዓዙ ቃፍላይ ኣገልገልትን ሰራሕተኛታትን ሒዙ ኣብ ዝበፅሐና ሃገራት ንየእንገቱ ናይ ኣልማዝ ህያባት እናሃበ ህዝቢ ሃገሩ ብድኽነት እናተሰቃየ ሃብቲ ሃገሩ ንጓና ዓዲሉ ልዕሊ ሰብ ኮይኑ ክርአ ዝፅዕር ነበረ። መቸም ቦካሳ ዝሓሰባ ሓሳብ ፖሊሲ ዝተዛረባ ድማ ሕጊ ትኹን ዝበሃለሉ መራሒ ምንባሩ ተገንዚብኩም ትብሉ። ቦካሳ 12 ናይ ሚኒስተር ቦታታት ብኢደ ዋኒኑ ገቢቱ ዝተረፈ ሰጥለበጥ ኢሎም ንዝእዘዝዎ ኣገልግልቲ ዓደሎ። ኩሉ ውሳነታት ንሱ ጥራይ ዝህቦ ኮይኑ ደስ ዝበሎ ክሽይም ደስ ዝበሎ ከውርድ እውን ተቆጻጻሪ የብሉን። ቦካሳ ሓታቲ ከይረኸበ የውርድ ይሽይም ይቐፅዕ ይሽልም። ሚኒስተራት ኣብ ፀጽባሕ ካብ ቦታ ናብ ቦታ ዝቀያየሩ ኮይኖም ሓደ ግዜ ክሳብ 6 ሰዓት ኣብ ዓመት ካብ ጽብሒ ናብ ጽብሒ ይገላብጡ ምንባሩ ይዝከር። እዚ ኩሉ ዝገብር ድማ ንስልጣኑ ስጋት ከይኮንዎ ብዝብል ስጋት ነበረ። ኣብ ከተማ ቡንጓይ ዝርከብ ናይ ቴሌፎን መስመራት ዳርጋ ዘይሰርሕ ብምንባሩ ቦካሳ ካብ ቤት ጽሕፈት ፕሬዚደንት ዝመጾም ትእዛዛት ብቕጽበት ንኽትግብሩ ምእንታን ሚኒስተራት ኣብ ኦፊሶም ሬድዮ ርክብ ክገብሩን ፈጺሞም ክዓጽውዎን ኣዘዘ። ቦካሳ ሃንደበት ፊን ክብሎ እንከሎ ከምዚ ክሰርሕ ኢሉ ግዙፍ ፕሮጀክትታት ይጅምር እሞ ቁሩብ ጸኒሑ ይስልችዎ ወይ ይርስዖ ወይ ከም ኣመሉ ኣብ ካልእ ቦታ ምስ ከደ ፊን ኢልዎ ካልእ ፕሮጀክት ይጅምር እሞ ዝጀመሮ ከይወድእ ቋሪጹ ጸጋታት ናብ ካልእ ፕሮጀክት ይውፍር። ነዚ ኣብነት ዝኾነና ሓደ እዋን ማእከላይ ኣፍሪቃ ሪፓብሊክ ዝነበራ ናይ ነፈርቲ ሽግር ክፈትሖ ኢሉ ማልያ ዘይብሉ ጸጋታት ኣውፊሩ ኤር ሰንትራ ኣፍሪካ ጀመረ እሞ ድሕሪ ገለ በረራታት ግን መጥፍእ ገንዘብ እዩ ኢሉ ዓጽዎ። ህዝቢ ብድኽነት እናሃለቐ ሃገር ተረሚሳ ብኢንፌጅን እናኸደት ቦካሳ ግን ነቲ ሃገር ብፈጣሪ ዝረኸበቶ ናይ ኣልማዝን ስነ ሓርማዝን ኣታዊታት ብብሕቱ ተቋጻጺሩ ሃብቲ ሃገር ናይ ውልቁ ቀየሮ። ናይ ዝምርኣያ ኣብ ዝተፈላለያ ከተማታት ኤውሮጳ ማልያ ዘይብሉ ሃብትን ንብረትን ኣፍረየ። ኣብ ፈረንሳ ጥራይ ኣብ ፓሪስ 15 ክፍልታት ዘለዎ ቪላ፣ ኣብ ኒስ ቱሉስን በርንን ዝተፈላለየ ቪላታት ዓዲጉ። ኣብ ዓዲ እውን ካብ ርእሰ ከተማ ባንጉይ ቤት ኣባ ሓጎታት ዝሰመዮ ግዙፍ ቪላ ሃነጸ። ኣብታ ጽርግያ ዘይብላ ርእሰ ከተማ ባንጉይ ንዕኡ ንውልቁ መባጻጽሒ ናብ ቪልኡ ንኾኖ 15 ማይልስ ዝነውሓቱ ጽርግያ ክህነጹን ኣዘዘ። እቲ ንሱ ዝቕመጠሉ ቤተ መንግስቲ ብኽቡራት ስእልታትን ጥንታውያን ኣቑሑን ዝተሰለመ በጻሕቲ ሃገር ክመፁ እንከለዉ ዝቕመጡሉ ውልቃዊ ቪላታት ከይተረፈ ዝነበሮ ነበረ። ቦካሳ ንሚኒስተራቱ እውን ክሰርቁ ዘተባብዕን ክሳብ ዘይተቃወሞ ብብልሽውና እንተተቐማጥዑ እውን ርዩ ከም ዘይረኣየ ኮይኑ ዝሓልፍ ዘይግድሶ እዩ ነይሩ። ህላውነት ስልጣኑ ኣብ ሰራዊት ከም ዝምርኮስ ዘይሰሓተ ቦካሳ ኣባላት ሰራዊት ብጽቡቕ ክፍሊትን ብዝተፈላለየ ሓላፋታትን እንተላይ ዝምስጦም መሳርሒታት ብምዕጣቕ ኣሕንቀቖም። ኣባላት ሰራዊት ጽቡቕ ጉንዖ ክወስዱን ኣብ ንግዲ ክሳተፉን ሰናይ ፈቐዱ ኾነ። እዚ ካብ 1997 ክሳብ 1999 ኣብ ምክልኻል ዝግበር ወጻኢታት ብዕፅፊ ክውስኽ፣ ንዝቐጸሉ ዓመታት ድማ ንምክልኻል ዝወፅእ ገንዘብ ካልኣይ ዝዓበየ ባጀት መንግስቲ ዝወስድ ጽላት ኮነ። ቦካሳ ንሰራዊት እንከሕንቅቕ ዝበዝሑ ኣባላት ሰራዊት ግን ካብ ኣባላት ቀቢልኡ ሚቤካ
ከም ዝምልመሉ ገበረ ሓለውቱ ብፍሉይ ካብታ ዝተወልደላ ገጠር ዝመፁ ኮይኖም ዝበለፀ ዕድቅን ዲቪዛታትን ከም ዘለዎም ትገብረ ወፃኢታት መንግስቲ ስለ ዘይምዝገብ ባጀትን ካልእን ኣብ መዝገብ ክትረኽቦ ኣይከኣልን ኣምሳያ ናይቲ ኣብ ሰራዊት ዝገብሮ ወፃኢታት ካልኦ ሰራሕተኛታት መንግስቲ ቁንጣሮ ደሞዝ ክኽፈሉን እና ሓንሳብ ክሳብና ኣዋርሕ ዝኣክል ግዜ ብዘይ ደሞዝ ክሰርሑን ግድ ነበረ ንጉስ ቦካሳ ደቂ ኣንስትዮ ኣዝዩ ዝፈቱ ነይሩ ብወግዒ ኺዳን ኣሲረልክን ዝበለን 17 ኣንስቲ ነበረኦ መዓልታዊ ስርሑ ገዲፉ ካብታ ሓንቲ ናብታ ሓንቲ ክበፅሕ ንሱ ክሳብ ዝሓልፍ ድማ መንገዲ ክዕፆን ምንቅስቓስ ተሽከርከርቲ ደው ክብልን ግድ ነበረ ደስ ዝበለቶ ክምርዓው ኪ ይብላ ዜጋ ናይታ ሃገር እንተኾይና ብዘይካ ሕራይ እንታይ ምርጫ ሃልይዋ ከምታ ሮማናዊት ሰበይቱ ናይ ወፃኢ ሃገር እንተኾይና ድማ ብፕረዚደንትነቱ ምምራኽ ኣይተርፋን መብዛሕትአን ኣንስቱ ከመይ ከም ዝተላለየን ነናይ ገዛእ ርእሰን ኣገራሚ ታሪክ እኳ እንተሃለወን ናይታ ሮማናዊት ሰበይቱ ግን ናይ ብዙሓት ዜጋታት ናይታ ሃገር ህይወት ምኽሳር ምኽንያት ብምዃና ዝተፈለየት ገይርዋይ ስለዚ ንሕና እውን ገለ ክንብለሉ ሮማናዊት ናይ ባለይ ሳዕሳዒት ኣፍቃሪቱ ዝረኸባ ፓሪስ ንምብፃሕ ኣብ ዝኸደሉ ወቕቲ ነበረ ሓቢሮም ሳዕስዑ ፈተዋ ኣቀባጠረላ እሞ ተመርዒና ኣለና ኢሉ ሒዝዋ ናብ ሃገሩ ተመርቀፈ ባንጎይ ኣብ ዝርከብ ቪላቐመጣ ድሕሪ ገለ ግዜ ግን ሰብኣይ ብዙሓት ብምዃኑ ናብ ካልኦት ኣንስቱ በብተራ ክበፅሕ ናብኣ ምኻድ ቀነሰ ሮማናዊት ሰበይቱ ኣዝያ ጽብቕቲ እያ መንእሰያ ስለዚ ዝሕልውዋ ወታደራት እናማረኸት ኣብ ዓራት ቦካሳ ሒዛቶም ደቀሰት መቸም ንውልቀ መላኺ ሳላቶም ጎይታይ ጎይታይ እናበሉ ዝሰግዱ መቀባጠርቲ ዝሕብኦ ወሬ የለን ስለዚ ገሊኣቶም ብዛዕባ ሰበይቱ ትፍጽሞ ተግባር ኣብ እዛኑ ሕሹኽ ብልዎ ግዜ ወሰደን ነቲ ቪላ ክሕልው ዝተመዘዙ ወታደራት ብምልኦም ኣኪቡ ብጥኢት ወድኦም ንሮማናዊት መንእሰይ ኣፍቃሪቱ ግን ኣይተንከፋን ካልእ ግዜ ድማ ቦካሳ ክበፅሕ ኢሉ ናብቲ ዘቐመጣ ቪላ ምስ ከደ ናይ ሓደ ካብ ሰራሕተኛታታ ብሽክለታ እናዘወረት ኣብቲ ቐፅሪ ክትዘናጋዕ ረኸባ ገለ እንተዘይህልዎ ዶ ብሽክለቱ ዘዊራ ብምባል ዝኣቦሶ ዘይብሉ ሰራሕተኛ ኣምፂኡ ቀጥቂጡ ቆተሎ እምበኣር ከስ ቦካሳ ከምዚ ዓይነት ሰብ ነበረ ኣንስቲ ቦካሳ ዝልለያሉ ካብ ዝተፈላለያ ሃገራት ዝመፃ ንዝተፈላለየ ዓሌታት ዝውክላን ስለ ዝነበራ እዩ ቀንዲ ሰበይቱ ካተሪን ኣምና ጽበቱ ኮይና ጓል 13 ዓመት እንከላ ዝተላለያ ነበረት ኣብ ቪላ ናስር ዝበሃል ምዕሩግ ቪላ ትነብር ኣብ ማእከል ከተማ ዝዓበየ ቡቲክ ትውንን ካልኦት ኣንስቱ ጀርመናዊት ሽወደናዊት ካሜሮናዊት ቻይናዊት ጋቦናዊት ቱኒዛዊት ጓል ኣይቨሪ ኮስትን ዝርከበአን ወኪላት ውድብ ሕቡራት ሃገራት ዝመስላ ነበራ ዣን ቦደል ቦካሳ ፕረዚደንት ድሕሪ ምዃኑ ደቁ ካበይ ዘለውዎ ኣኻኺቡ እዩ ቁፅሪ ደቁ 62 በፂሑ ካብ ቻይና ካብ ቪየትናም ካልእን ዝወለዶም ከይተረፈ ኣብ ርእሰ ከተማ ባንጎይ ኣኪቡ የቕምጦም ነበረ ሓደ መዓልቲ ንኣምባሳደር ፈረንሳ ፀዊዑ ኣብ ቪየትናም ትርከብ ጓሉ ክደልየሉ ይነግሮ ስም ኣይፈልጦን ግን ድልየለይ በሎ ቪየትናም ዝርከብ ኤምባሲ ፈረንሳ ትእዛዝ ቦካሳ ንኽፍጽም መልእኽቲ በፅሖ ምስ ቦካሳ ርክብ ዝነበረ ቪየትናማውያን ኩለን እናታህልና ተኣከባ ካብና ሓንቲ እዚኣ ጓልያ ኢለሃበት ሕራ ኢሉ ተቐበለ ፀኒሓ ካልእ ሰበይቲ ዘእምን ምልክት ሒዛ መፀት ናይ ቃል ኪዳን ኣጻብዕቱ ዘይስራሕ ኣፍሪቃዊ እንተኾይኑ ካብ ወሊድ ኣለኹ በለት ቦካሳ ኣብ ግዜ ውግእ ቪየትናም ናይ ቃል ኪዳን ኣጻብዑ ብጥኢት ሃሪማ ስለ ዘይትንቀሳቐስ ብገዚፍ ቀለቤት ይሽፍና ነይሩ ምልክት ምስ ተነግሮ ሓቀያ ኢሉ ተቐበለ ክልቲአን ደቁ ኣምሂሩ ዝምርዓወን ንምርካብ ኣብ ማእከላይ ኣፍሪቃ ሪፓብሊክ ሓውሲ ጨረታ ዓደመ ክልተ ዕዉታት እቲ ሓደ ዶክተር እቲ ካልእ ወታደር ምስ ተረኽቡ ድማ ንክልቲአን ብዓባ ሃገራዊ ጽምብል ኣብ ሓደ መዓልቲ መርዓወን ድሒሩ ናይ ክልቲአን ሰብኡት ብምቕታል ሰብኣይ ኣልቦ ገበረ ነታ ፌክ ጓሉ ግን ሰብኣያ ቀቲሉ ናይ ማሕራን ድሕሪ ገለ ሰዓታት ሞት ናይ ሰብኣያ ንዝወለደቶ ሓድሽ ናጽላ ወሲዱ ብምቕታል ጭካኑ ኣመስከረ ሓደ ግዜ ሰብዓ ዝኾኑ ሩስያውያን ቦካሳ ዕድመ ገይሩሎም ናብ ርእሰ ከተማ ባንጎ ይመፁ ባንጎ ምስ በፅሑ ብወታደራት ኣኽቢቡ ናብ ቤተ መንግስቲ ወሲዱ ኮፍ ከይብሉ ብምእዛዝ ንክልተ ሰዓታት ዝኸውን ደው ኣቢሉ ብፀርፍን ዘለፋን ይሰሃሎም
ናይ ዓለም ውግኣት ብምልኦም ምንጮም ሶቪየት እያ እናበለ ፀረፎም። ሶቪየታውያን እንታይ ክገብረና ይኸውን ኢሎም እናተጨነቁ ድሕሪ 2 ሰዓታት ምፅራፉ ናይ ድራር ግብጃ ገበረሎም። ኣብቲ ግብጃ ድማ ከምዚ ዝብል ዘረባ ተዛረቦም። ቅድም ዝበልኩኹም ረስዕዎ። ፈረንሳውያን ማእከላይ ኣፍሪቃ ሪፓብሊክ ካብ ጽልዎም ንኸይትወፅእ ብምባል ኣብ ልዕሊ ህዝቢ ማእከላይ ኣፍሪቃ ዝወርድ ግፍዒ ርኦም ከም ዘይረኣዩ ንኣውያተ ህዝቢ ድማ ሰሚዖም ከም ዘይሰምዑ ክኾኑ መረፁ። ቦኳሳ ክሳብ ዘለዎ ድላይና ምርካብ ኣይጽግመናን ኢሎም ስለ ዝኣመኑ ድማ ማልያ ዘይብሉ ገንዘባውን ወታደራውን ሓገዛት ይገብሩ ነበሩ። ቦኳሳ ግን ደስ ክብሎ ከሎ ንዖም እውን ዝምሕሮም ኣይነበረን። ክሕርቅዎም ከለዉ ንኸፈራርሆም ናብ ዝተፈላለዩ ኪዳናት ምእታው ድማ መለለይኡ ኾነ። ኣብ 1969 ናብ ምብራቕ ምግዓዝ ብዝብል ሓሳብ መንግስቱ ስነ ፍልጠታዊ ማሕበርነት ምዃኑ ዕላሙ ኣወጀ። እዚ ገበረ ግን ካብ ሃገራት ምብራቕ ግንዖታት ዝውሕዞ ስለ ዝመሰለዩ ነይሩ። ሰልኽብዎ ከም ዘይክእሉ ምስ ፈለጠ ግን ብቕፅበት ሓሳቡ ቀየረ። ከምዚ ሎሚ ከይኮነ ቦኳሳ ዓርኪ መዓመሪ ቀዛፊ ነበረ። መብፃሕ ስራሕ ንምፍጻም ንመጀመርያ ግዜ ናብ ትሪፖሊ ኣብ ዝኸደሉ ወቕቲ ቀዛፊ ገለ ሓገዝ ከም ዝህቦ ተማባፅዐ። ብቕፅበት ከምዚ እንተኾይኑ እሞ ክርስትና እውን እትረፈኒ ኢሉ ኣስላም ኮይኑ ኣለኹ በለ። በዚ ድማ ሳላሓዲን ኣሕመድ ቦኳሳ ዝብል ስም ሒዙ መስለመ። እንተኾነ የዕራብ እውን ከም ዝሓሰቦ ሳንቲም ከም ዘይህብዎ ምስ ተገንዘበ ኣብ 3 ወርሒ እስልምና ይኣኽልኒ ኢሉ ከም ዝለመዶ ናብ ናይ ካቶሊክ እምነቱ ተመሊሱ ምስ ፈረንሳይ ምሕዝነቱ ቐጸለ። ቦኳሳ ምስ ፈረንሳ ዋላ እንተኾረኹ ኩራ ውልዱን ወላድን እዩ ዝብል እምነት ነበሮ። ልዕሊ ሃገሩ ንፈረንሳይ የፍቅር። ብፍላይ ንመራሒ ፈረንሳ ነበር ጀነራል ሻዶጎል ወላውን ፕሬዚደንት ድሕሪ ምዃኑ ሞንፔኽ፣ ሞንፓፓ፣ ኣቦዬ፣ ባባዬ እናበለ ይጽውዖ። ጀነራል ዶጎል ምስ ሞተ ቦኳሳ ልዕሊ ቤተሰቡ ኣልቀሰን ሓዘነን። በዓልቲ ቤት ጀነራል ዶጎል ድማ ከም ዝበላ ናይ ተፈጥሮ ወላዲ ህፃን እንከለኹ ሞይቱኒ፣ ሕጂ ድማ ካልኣይ ኣቦይ ሞይቱ፣ ሎሚ እየ ዘኽቲመ እናበለ ዝርዛሕ ነበዐ። ቦኳሳ ካልእ ወዲ ሓቦይ እናበለ ዝጽውዖ ፕሬዚደንት ፈረንሳይ እውን ነበሮ፣ ፕሬዚደንት ቫላሪ ጊስካርት ደስታንግ። ቦኳሳ ነዛ ዓርኩ ዝኾነ ፕሬዚደንት ፈረንሳይ ንምሕጓስ ብውልቁ ክመጽእ እንከሎ ዝዘናግዓሉ ሕዛእቲ ኣብ ማእከላይ ኣፍሪቃ ገበረሉ። ሓደ ዝፈቱ ዝነበረ ፕሬዚደንት ጊስካርድ ናይ ውልቁ ሕዛእቲ ተፈሊሉ ኣብ ዓመት 2 ግዜ ናብ ማእከላይ ኣፍሪቃ ሪፓብሊክ እናተመላለሰ ኣብ ሰብዓታት ልዕሊ 50 ዝኾነ ሓራምስ ቀቲሉ ስኖም ጽዒኑ ንዓዱ ከም ዝኸደ ቦኳሳ ይዕልሉ ነበረ። ብፍላይ እቲ ቦኳሳ ቀዳመይቲ ሰበይቱ ምስኡ ንኽትሓድር ንፕሬዚደንት ፈረንሳ ይጋብዞ ነይሩ ዝብል ዘረባ ብዙሕ ኣካትዐ። ቦኳሳ ብስደት ፈረንሳ ዝነበረሉ ግዜ እዚ ብሓባር ሰበይቲ ካፈሉ ምንባሮም ዝገልጽ ምስጢር ብመጽሓፍ ጽሒፉ ናብ ሕትመት ድሕሪ ምብቅዑ ኣብ ፈረንሳ ንዝተላዓለ ቁጥዕ ንምህዳእ ቤት ፍርዲ ፈረንሳ እታ መጽሓፍ ንኸይትሸየጥ ከልኪሉ እዩ። ደስታንግ ቦኳሳ ዝሃቦ ናይ ኣልማዝ ህያባት ብምቕባሉ ከም ብልሽውና ተቖፂሩሉ ንኻልኣይ ግዜ ከም ፕሬዚደንት ኮይኑ ንኸይምረጽ ዓንቂጹ። ቦኳሳ ኣብ መበል 16 ዓመት ስልጣኑ ከም ዝተኽብሮን እተቃባጥረሉን ዝነበረት ፈረንሳይ ከመይ ከም ዝኸዳዓቶ ጸኒሕና ክንሪኦ ኢና። ካብ ካልኦት መራሕቲ ተፈልዩ ስሙ ከም ጫፍ ጭካነ ዝለዓል ናይ ወዲ ሰብ ስጋ ይበልዕ ነይሩ እዩ ስለ ዝበሃል እዩ። ናይ ሰብ ስጋ ክበልዕ ከም ዝተረኣየ ኣብ ናይ መጀመርያ ናይ ክሲ እዋኑ ተኸሲሱሉ እዩ። ፈረንሳውያን ንቦኳሳ ኣባሪሮም እንደገና ናብ ዝነበሮ ስልጣን ዝመለስዎ ፕሬዚደንት ዴቪድ ዳኮ ኣብ ናይ ቤተ መንግስቲ ፍርጅ ዝተቆራረጸ ስጋ ሰብ ተሰቒሉ እንከሎ ቦኳሳ ሓቢሩ ዝተሳእሉ ስእሊ ምርኣዩ ገሊጹ እዩ። ናይ ቦኳሳ ሓለዋ ሓላፊ ስጋ ሰብ ንኽቡራት ኣጋይሹ ከይተረፈ ይጋብዝ ከም ዝነበረ መስኪሩ። እዚ ክዝረብ እንከሎ ኣብቲ ቦታ ፍርዲ ዝነበረ ፈረንሳዊ ኣኽባሪ ሕጊ ሓንቲ ሕቶ ንምሕታት ፈረኸ። ዓርከይ ሓወይ እናተባህለ ብቦኳሳ ጽዋዕ ዝነበረ ፕሬዚደንት ፈረንሳይ ቪላር ጊስካርድ ዲስታንግ ንማእከላይ ኣፍሪካ ኣብ ዝበፅሓሉ ግዜ ናይ ሰብ ስጋ በሊዑ ዶ ኢሉ ክሓትት ኣይከኣለን። ድሓር ድሓር ቦኳሳ ብዛዕባ ታሪክ ፈረንሳዊ መራሒ ናፖሊዮን ብዙሕ ታሪክ ሰሚዑ ተማረኸ እሞ ከምኡ ንምምሳልን ንጉስ ምዃንን ደስ በሎ። ደስ በሎ ዝገብር ብምዃኑ ንምንታይ ከም ዝገበርካ ከመይ ጌርካ ከም ዝትገብር ዝብሎ ኩሉ ዝሕሰብ ኣይነበረን። ዝሃቦ ምኽንያት ማእከላይ ኣፍሪካ ሪፓብሊክ ንጉሳዊት ሃገር ምስ ትኸውን ኣብ ዓለም
ዝበለጸ ኽብርን ዝናን ክትረክብ ከኽእላ እዩ ዝብል ነበረ። ኣብ ግዜ ፕሬዚደንት ቪላር ጊስካርት እዩ ነይሩ ፈረንሳ ኣብቲ ናይ ቦኳሳ ዝዓበየ ጽምብል ኢዳ ክዝርግሕ ዝወሰነት። ናይ ንግስና በዓሉ ንናፖሊዮን ዝተቐብኣሉ ጽምብል መሲሉ ዓለም ብዘዛረበ ድምቀት ተባዕለ። ብወርቂ ዝተለበጠ ግዙፍ ዙፋን ተስርሐሉ። ምስሊ እቲ ዙፋን ምስሊ ንኽበርር ክንፉ ዝዘርግሐ ኣሞራ ተዋህቦ። ብወርቂ ዝተሰርሐ ሰረገላ ተዳለወ። ሓፀይ ንጉስቱን ካብ ፈረንሳ ዝተኣዘዘ ብወርቅን ኣልማዝን ጥራይ ዝማዕረገ ልብሲ ለቢሱ ንናይ ናፖሊዮን ጽምብል ስርዓተ ንግስነት የርክብ ዝተባሃለሉ ብወርቅን ክቡር ሃርን ዝተሰርሐ ወለል ዝብል ካባ ደረበ። ነቲ በዓል ተባሂሉ ኣንስቱን ደቁን ሰራሕተኛታቱን ኣብ ሃገረ ፈረንሳይ ዝተሰርሐ ፍሉያት ልብስታት ከም ዝምዕርጉ ተገብረ። 10 ዓመት ዘይመልአ ህፃን ወዱ ብወርቂ ዝተሰርሐ ናይ ማዕረግ ዲቪዛ ተዋሂቦ ፊልድ ማርሻል ተሰየመ። ካብዚ ንኔው ናይ ቦካሳ ወግዓዊ መፀውዒ ሓፀይ ቦካሳ ክኾኑ እንከሎ ሃገሩ ድማ ንግስነት ማእከላይ ኣፍሪቃ ተባህለት። እቲ በዓል ኣብ 4 ታሕሳስ 1977 ኣብ ስታድየም ዣን በደር ቦካሳ ጎደና ቦካሳ ጥቓ ዩኒቨርሲቲ ዣን በደር ቦካሳ ተኻይደ። ናይ ንጉስ ናፖሊዮን ጽምብል ከም ሞዴል ዝወስድ ዝበለ ቦካሳ ነቲ በዓል ንምብዓል ካብ ፈረንሳ ኩሉ ንብረተ ንግስና ማለት ናይ ኣልማዝ ኣኽሊል፣ ዙፋን፣ ምሩዝ ዘርኢ ዘለዎ ማፍራስ፣ ልብሰ ንግስነት፣ ንዓጀብቱ ዝኾን ፍሉይ ቆቢዕን መሳርሒታትን ቦቶናት ዝምዘን በብዓይነቱ መግብታትን ወይንታትን ተተኳስ ርችታት ዕምባባታትን ንተሳተፍቲ ናይቲ ጽምብል ዝኾና 60 ሜርሴድስ መካይንን ተኣዘዛ። ዜማታት ሞዛርትን ቤትሆቨንን ብፈረንሳውያን ሙዚቀኛታት እናተዜመ ልዕሊ 6 ሜትሮ ዝነውሓቱ ደንበጊዕ ዝሕብሩ ብቆርበት ኤርሜሊኖ ዝተዘምዘመ ካባ ወለለ እናበለ ቦካሳ ከምቲ ናፖሊዮን ዝገበሮ ኣኽሊል ካብ ጳጳስ መንጢሉ ብምድፋእ 1.8 ሜትሮ ዝምንውሑ በኣልማዝ ዘብረቕረቐ ዘንጊ ንግስነት ደፈአ። ብቕጽበት ድምፂ ዕልልታ፣ ጭብጨባ፣ መዳፍዕ፣ ተኽስር ንጅታትን ነታ ከተማ እናወፃ ትርኢት ናይቲ $22 ሚልዮን ዝወድአ ጽምብል ንግስነት ቦካሳ ኣድማሳዊ ቁጥዕ ላዓለ። ኣብታ መንግስታዊ ኣገልግሎት ዘይብላ ሃገር፣ ኣብታ ኣብ ግዜ ወሊድን ህፃንነትን ዘጋጥም ብዙሕ ሞት ዝመለለያ ሃገር፣ ኣብታ ድንቁርና ዘስፋሕፍሓላ ካብ 260 ማይልስ ዝበልጽ ጡጡሕ ጽርግያ ወይ መንገዲ ዘይርከባ ኣብ ከቢድ ቁጠባዊ ቁልውላው ዝነበረት ሃገር ከምዚ ዓይነት ጽላለ ምፍጻሙ መንግስቲ ቦካሳን ተሓባባሪኡ መንግስቲ ፈረንሳን ዓብዪ ዕንዲ ህዝቢ ዓለም ኣተው። እቲ ንጽምብል ንግስነት ቦካሳ ዝወፀ ገንዘብ ሓደ ሲሶ ባጀት ናይታ ሃገር ወይ እቲ ሃገር ካብ ፈረንሳ ብዓመት ትረኽቦ ሓገዝ ሙሉእ ብምሉእ ዝሽፍን ነበረ። ሳላቲ በዓል ዕዳጋ ተኸፊትላ ዝነበረት ፈረንሳ ከምቲ ንፕሬዚደንት ናይታ ሃገር ወኪሉ ኣብቲ በዓል ዝተሳተፈ ሚኒስተር ፋይናንስ ፈረንሳ ነበር ሮበርት ጌሪ ዝበሎ ብውልቀይ ቦካሳ ከምዝኣመሰለ ድንቂ ጽምብል ክገብር ከሎ ትውግዝ ብራዊ ኢዮቤሉ ንግስቲ ዓዲ እንግሊዝ ንምኽባር ዝግበር ጽምብል ግን ትድግፍ እንተኾንካ ሕስድና እዩ ወረግ መርኣያ ዓለይትነት ክብል ውልቃዊ ዝመስል ዘረባ መርገጽ ፈረንሳ ኣንጸባሪቕ እዩ። እንተኾነ ግዲ ዘይብሉ ቦካሳ ኣብ መወዳእታ ናይቲ በዓል ነቲ ቅዱስ ውዒሉ ምስኡ ዝድረር ዝነበረ ሚኒስተር ፋይናንስ ፈረንሳ በሊዕ ምስ ወድአ ብሕሹኽታ ከም ዝበሎ ኣይተረዳእካን እምበር ስጋ ሰብ ኢኻ እኮ ተደሪርካ። 2 ዓመታት ድሕሪ ነብሱ ንጉስ ኢሉ ምቕብኡ ቦካሳ ጭካኑ እናጎለሐ ፈረንሳውያን እውን ዓለም ንኸይትኽዕቦም ክርሕቅዎ ጀመሩ። ኣብ ዓመተ 1970 ክሳብ 72 ኣንጻር ስርቂ ኢሉ ብዘበገሶ ወፍሪ ሰረቕቲ ምዝርከቡ ጎደሎ ኣካል ንኾኑ ኣወጀ። ከም ኣካል ናይዚ ወፍሪ ሚኒስትራቱን ማዕከናት ዜናን ኣናኸቲሉ ናብ ቤት ማእሰርቲ ናግራባ ብምኻድ
እስራት ክቅጥቅጡ አዘዘ። ቦካሳ ነታሰኒዎ ዝኸደ ጋዜጠኛ ነቲ መቅጥቃጥ እናተዓዘበ ከም ዝበሎ ከቢድ እዩ ግን ህይወት ቆመ እያ። 3 ሰባት ሞይቶም ብዙሓት ኣብ ኣፍ ሞት በፅሑ። ዝቐፀለ መዓልቲ ካብ ሞት ዝተረፉን ብምቕጥቃጥ ሃለዋቶም ዘጥፉን 42 እስራትን 3 ሬሳታትን ኣብ ትሕቲ ዋርዋር ትብል ፀሓይ ኣብ ቀንዲ ኣደባባይ ከተማ ባንጎይ ንምርኢት ተሰጥሑ። ሴክሬታሪ ጀነራል ናይ ውድብ ሕቡራት ሃገራት ኩርት ዋልዲም ነቲ ጭካነ ወጊዙ ምስ ተዛረበ ቦካሳ መዝማዚ ገንበ ከም ሬሳዕ ኣቃጣሪ እናበለ ዘለፎ። ሃገር ቤተ ምርምር ናይ ስቅያ ዘምስላ ቦካሳ ብደርዘናት ዝቑፀሩ ሰራሕተኛታት፣ ወታደራት፣ ሰረቕቲ፣ ተምሃሮን ካልኦት ዜጋታትን ብጅምላ ክቕተሉ ትእዛዝ ዝህብ ከም ዝነበረ፣ ዜጋታት ብሞደሻ እናተወቕጡ ብሰንሰለት እናተቐጥቀጡ ከም ዝሃለኹ ኣዛዚ ቤት ማእሰርቲ ነበር ኣብ መስርሕ ፍርዲ ቦካሳ መስኪሩ እዩ። ቦካሳ ስልጣንን ጭካነን ተቐባቢሎም ናብ ዕቡድ ቀይርዎ። ብፍላይ ኣብ ልዕሊ ተምሃሮ ዝወሰዶን ብገዛእ የዳው ዝተሳተፎን ኣሰቃቂ ጃምላዊ ቅትለት ንዓለም ኣስደመመ። ፈታዊተይ ኩሉ ምለይ ዝብላ ዝነበረት ፈረንሳ ከይተረፈት በዚ ተግባር ሰንቢዳ ኣብ ጎኒ ቦካሳ ደው ምባል መዘዝ ከየምፅኣላ ፈረህት። ናይ ቀዳማይ ደረጃ ተምሃሮ ስእሊ ቦካሳ ዘለዎ ዲቪዛ ንክለብሱ ኣዋጅ ወፀ። እዚ ዲቪዛ ብሓደ ትካል ጥራይ ዝፈርን ዝሽየጥን ኮይኑ ዋና እቲ ትካል ድማ በዓልቲ ቤት ቦካሳ ነበረት። እቲ ዝኸፍአ ነገር ግን ዋጋ እዚ ዲቪዛ ድኻታት ዘይክእልዎ ሰማይ ዓይነቱ ድማ ምሁሙንን ተቐዳድን ኮይኑ ካብ ርካሽ ጨርቂ ዝተሰርሐ ምዃኑ እዩ። ስለዚ ካብ 15 ዓመት ንታሕቲ ዝኾኑ ተምሃሮ ብኣስገዳድ ዲቪዛ ይንገዝእን ኢሎም ሰላማዊ ሰልፊ ወፁ። ነዞም ድኻታት መንእሰያት ቦካሳ ይደንገጸሎምን ዙርዮኦም ብወታደራት ኣኽቢቡ ጥይት ኣኾለሶም። ካብቶም ዝተረሸኑ ዝተረፉ ውፃእ መዓት ድማ ኣብ መኪና ደርዲሩ ብምውሳድ ኣብ ጸበብቲ ሽላታት ጸፍጸፎም። ኣብ ሽላት ተጸፍጺፎም መንቀሳቐስን መስተንፈስን ሳኑ ቆልዑ ብእኩብ ሃለቑ። ኣብ ፍርዲ ቤት ቀሪቡ ናይቲ ግዜ ፍጻመታት ዝተሳተፈ ናይ ሽዑ እሱር ተምሃራይ ከም ዝበሎ ምሸት ቦካሳ ባዕሉ ወታደራት ተኸቲሉ ናብቲ ተምሃሮ ተኣሲሮምሉ ዝነበሩ ቤት ማሕቡስ መፀ። ሓይሉ ክሳብ ዝደክም ብበትሩ ክጭፍጭፎምን ክሳብ ዘዕርፍ ዓጀብቲ ኣብሬሞ ክቕጥቅጡን ገለ ተምሃሮ ብኽቱር ማህረምቲ ኣብ ኢዱ ሞቱ። ብጠቕላላ ብምርሻን ብምዕሻግ ብምቕጥቃጥ ዝኣክል 100 ዝኾኑ ዕሸላት ህፃናት ተቐትሉ። መንግስቲ ቦካሳ ከምዚ እንዳገበረ ዘንብር ነበረ። ዴሞክራስን ፍትሕን ኢና ንኣምን መሰል ወዲ ሰብ ኢና ንኽብር ዝብሉ ልዕሊ ሓያላን እዚ ኩሉ እናገበረ ከመይ ሰቕበልዎ ዝብል ሓታቲ ሕቶ ምስ ዘምፅእ ምዕራባውያን ንሳቶምሲ ይትረፍ ዓገብ ክብልዎ ንባዕሎም ቀንዲ ተሓባበርትን ኣተሓባበርትን ብምዃን ይሳተፉ ነበሩ። ንማእከላይ ኣፍሪካ ሓደ ሲሶ ባጀታ እትሽፍነላ ኣብታ ሃገር ናታ ሰራዊት ዘቐመጠትን ፈረንሳይ ንቦካሳ ግደፍ ክትብሎ ይደለየትን። ብኣንጻሩ ኣብ ናይ ንግስነት በዓሉ 500 ዝኾኑ ናይ ጸጥታ ወታደራትን ናይ ሓይሊ ባሕሪ ሙዚቃ ባንድን ልኢኻ ዘማዕረጎቶ ፈረንሳይ እያ። እንተኾነ ፈረንሳ እውን ዝያዳ ጥቕሚ ብምድላይ እምበር ብነፃ ኣይትሕግዝን። ናይ ሓገዛ ምኽንያት ነቲ ኣብ ሃገራ ተማዕብሎ ናይ ኒውክሌር ፕሮጀክትታት መስርሒ ዝኸውን ዩራኒየም ዝተባህለ ባእታ ብነፃ ካብ ሃገሩ ክትግሕጥ ቦካሳ ስለ ዝፈቐደላይ። ንጉስ ፊልድ ማርሻል ቦካሳ ደስ ዝብሎ እናገበረ፣ ደስ ከም ዝብሎ እናገዝአ፣ ደስ ዝብሎ እናቐተለ፣ ደስ ዝብሎ እናለበሰ 13 ዓመታት ኣብ ስልጣን ጸንሐ። ኣብ 1979 ኣከባቢ ግን ብፍላይ ድሕሪ ቅትለት ናይዞም ተምሃሮ ፎቶውቱ ክርሕቆ ጀመሩ። ናብ ዝደለየተን ግዛኣታት ዝነበራ ሃገራት ክሳብ ሰራዊት ልኢኻ ዕልዋ ከተካይድ እትኽእል ፈረንሳ እውን ንገሊኦም ከም ዝብልዎ ንቦካሳ ትህቦ ደገፍ ኣብ ቅድሚ ህዝቢ ዓለም ስለ ዘሸማቐቓ፣ ካልኦት ከም ዝብልዎ ድማ ፕሬዚደንት ጌስካር ፕሬዚደንት ድሕሪ ምዃኑ ምስ ቦካሳ ዝገበሮም ኣነወርቲ ተግባራት ንኸይጋለጽዎ ንቦካሳ ካብ ስልጣን ከውርዶ ወሰነ። ንጉስ ቦካሳ ምስ ዓርኩ መራሒ ሊብያ መዓመር አልቀዛፊ ኮይኑ ኣብ ሊብያ ሰውራዊ ዕርክነቱ ዊስኪ ችርስ እናተባህለ የብዕሎ ኣሎ። ኣብ ባንጎ ዘለዉ ወታደራት ፈረንሳ ግን ንቦካሳ ካብ ስልጣኑ ንምእላይ ምንቅስቓሳት ጀሚሮም ኣለዉ። መስከረም 20 1979 ኣብ ጫድን ጋቦንን ዓስኪሮም ዝነበሩ 300 ዝኾኑ ናይ ፈረንሳ ኮማንዶታትን ፍሉያት ሓይልታትን ብኣውሮፕላን ተጓዒዞም ንከተማ ባንጎን ማዕርፎ ነፈርታን ተቋጻጸሩ።
ናይ ቅድም ፕሬዚደንት ነበር ዴቪድ ዳኮ ካብ ዘለዎ ደሌም ኣምፂኦም ናብ ቦትኡ መለስዎ ድሕሪ 13 ዓመታት ናብ ዝተነፍጎ ስልጣን ዝተመልሰ ዳቪድ ዳኮ ማእከላይ ኣፍሪካ ናብቲ ናይ ቀደም ዝነበረቶ ናይ ሪፓብሊክ ስርዓት ምምላሳ ሓድሽ መንግስቲ መቋሙን ብራድዮ ኣወጀ መሬት ሰላም እዩ ዘሎ ኢሉ ቀሲኑ ኣብ ሊብያ ክዘናጋዕ ዝቐነየ ዣን በደር ቦካሳ ብኣውሮፕላን ናብ ሃገሩ ንኽምለስ ጉዕዞ ተተሓሓዞ ኣብረርቲ ፓይሎት ፈረንሳውያን ነበሩ ካብ ሃገሮም ዝተዋህቦም መምርሒ መሰረት ዝወስድዎ ዝነበሩ ናብ ሃገሩ ማእከላይ ኣፍሪካ ዘይኮነ ናብ ፈረንሳይ ነበረ ፓሪስ ምስ በጽሐ ክዳኑ ኣውፂኦም መርመርዎ ቦካሳ ኣብ ናይ ኣየር ጉዕዞን ከሎ ኣብ ሃገሩ ዝነበሩ ኩሎም ሰዓብቱ ተኣስሩ ተቕበሎ ሃገር ክሳብ ትርከብ ኣብ ፈረንሳ ኻዕነን ድሕሪ ምጽናሕ ኣይቨሪ ኮስት ክትቅበሎ ከም ትኽእል ሰናይ ፈቓዳ ምስ ሃበት ናብ ኣይቨሪ ኮስት ተላእከ ድሕሩ ንፈረንሳውያን ዝገበሮ ናይ ጅግንነት ውዕለት ኣልዒሉ ስለ ዝተኸረኸረን ኣብ ፈረንሳ ብዙሕ ርእሰ ማል ስለ ዝነበሮን ፈረንሳይ ናብ ፓሪስ ተመሊሱ ብስደት ንኽነብር ፈቐደትሉ ናብራ ፓሪስ ኣይጠዓሙን ከም ድላዩ ሰልዲ መዝራው ንደስ ዝበሎ ኣልማዝ ምስላም ዝለመደ ቦካሳ ገንዘብ ውሒድን ኢሉ ምዕዝምዛም ኣብዝሐ ስለዚ ናብ ሃገር ይምለሱኒ ኢሉ ሓተተ ኣብ ዘይብሉ ፍርዲ ተዋሂብዎ ናይ ሞት ፍርዲ ዝተወሰነሉ ቦካሳ ካልኣይ ግዜ ጉዳዩ ብቤት ፍርዲ ተራእዩ ዳግም ሞት ተፈርደ ናይ ቦካሳ ዘመነ ስልጣን በዚ መልክዑ ብውርደት ተዛዘመ ግን ከም ካልኦት ዝተዓልዉ ውልቀ መለኽቲ ዕድሚኡ ሓፀረን መቸም እምባገነናት መራሕቲ ቀንዲ ጸላኢኦም እቲ ስልጣን ዝመንዝዕዎ ቅድሚኦም ዝነበረ መንግስቲ እምበር ቅድሚኡ ዝነበረ በዳሊ ህዝቢ እንታዮም ኣይኮነን በዚ ድማ ንቦካሳ ተኪዩ ካልኣይ ግዜ ናብ ስልጣን ዝመፀ ዳቪድ ዳኮ መንግስቱ ብኢታማዦር ሹም ተገልቢጡ ማእከላይ ኣፍሪካ ሪፓብሊክ ናብ ዳግማዊ ምልክዕ ኣትያ ነበረት እሞ ቦካሳ ሳላ ሓድሽ ግዜያዊ ፕሬዚደንት ኣንድሬ ሬንግላ ናይ ምሕረት ዕድል ተራሕወሉ ናይ ሞት መቕጻዕቱ ናብ ናይ ሕልፈት ማእሰርቲ ጸኒሑ ድማ ናብ ናይ 20 ዓመት ማእሰርቲ ተቐነሰሉ ድሕሪ 3 ዓመት ድማ ሙሉእ ምሕረት ተገይርሉ ኣብታ ዝነገሰላን ዘቐተለላን ርእሰ ከተማ ባንጎይ ኣብ 30 ሓዳር 1996 ዓመተ ምህረት ብሕማም ልቡ ሞተ Centrafrique, au berceau des Bantous, reprends ton droit au respect à la vie. Longtemps soumis, longtemps brimé par tous, mais dès ce jour, brisons la tyrannie. Filhos legítimos do mundo rainha, minha África, oie, oie, sinto-me orgulhoso de ser africano, meus antepassados todos nasceram aqui. Filhos legítimos do mundo rainha, minha África,